መጽሓፍ ምሳሌ ምዕራፍ 7 ካብ ፍቕዲ 1 ክሳብ ፍቕዲ 27። ወደየ፣ ንቓላተይ ሓልዎ፣ ንትእዛዛተይ እውን ኣባኻ ዕቖሮ። ንትእዛዛተይ ሓልዎ እሞ ብህይወት ክትነብር ኢኻ፣ ንሕገይ እውን ከም መርዓት ዓይንኻ ሓልዎ። ናብ ኣጻብዕካ እሰሮ፣ ኣብ ሰሌዳ ልብኻ እውን ጽሓፎ። ካብ ሰበይቲ እማትካ፣ ካብታ ልዙብ ቃላት እትዛረብ ጓና ሰበይቲ ምእንቲ ኽባልሃካስ፣ ንጥበብ ሓብተይ ኢኺ በላ፣ ነእምሮ ኸኣ ኣማኒተይ ኢልካ ስመያ። ኣብ መስኮት ቤተይ ኮይነ፣ ብዓይነ ርግቢ ኣሳጊረ ኣማዕደኹ። ኣብ ማእከል እቶም ዓያሱ ተመልከትኩ እሞ፣ ኣብ ማእከል እቶም መንእሰይ ልቢ ዘይብሉ ጎበዝ ርኤኹ። ንሱ በደባባይ ኣብ ጥቓ ቐራና መገዲ ሓሊፉ፣ ናብታ ናብ ቤታ እትወስድ መገዲ ኣበለ። ምድሪ መስዩ ጽልግልግታ ኾይኑ፣ ጸሊም ለይቲ፣ ድቕድቕ ጸልማት ነበረ። እንሆ ኸኣ ሰበይቲ ኽትቀበሎ ወጸት። ክዳን ምንዝርና እተኸድነት፣ ልባ ተንኰለኛ፣ ንሳ ህውከተኛን ቀላልን እያ። ኣእጋራ ኣብ ቤት ኣይዓርፋን። ሓንሳእ ኣብ ኣደባባይ፣ ሓንሳእ ኣብ ዕዳጋ፣ ሓንሳእ ከኣ ኣብ ቀራና መገዲ ኣድብያ ትጸንሕ። ሓዘቶ ሰዓመቶ እውን፣ ዓይኒ ዓይኑ እናጠመተት ከኣ በለቶ። መስዋእቲ ምስጋና ከቕርብ ተመባጺዐ ነይረ እየ እሞ፣ ሎሚ መብጽዓይ ፈጸምኩ። ስለዚ ኸኣ ክቕበለካን ገጽካ ክደልን መጻእኩ እሞ ረኸብኩኻ። ኣብ ልዕሊ ዓራተይ ፍራሽ፣ ብፈትሊ ግብጺ እተጠልፈ ዝንጉርጉር ምንጻፍ ኣንጺፈሉ ኣለኹ። ነቲ ምድቃሰይ ከርበ፣ ዓልወ፣ ቀረፋ ነጺገሉ ኣለኹ። ሰብኣየይ ከረጺት ገንዘብ ኣብ ኢዱ ሒዙ ነዊሕ መገሻ ኸይዱ እዩ። ኣብ ገዛ የሎን። ወርሒ ፍጹም ብርሃን ምስ ኮነት እዩ ንገዛኡ ዝምለስ እሞ፣ ንዓ ክሳዕ ዝወግሕ ብፍትወት ንርወ። ብናይ ፍትወት ምትሕቑቓፍ ባህ ይበለና። ብብዙሕ ጥበራ ኣስሓተቶ፣ ብልዙብ ከናፍራ ሰሓበቶ። ከምቲ ናብ ማሕረዲ ዝኹብከብ ብዕራይ፣ ከምቲ ዓሻ ፍላጻ ንኸብዱ ክሳዕ ዝስንጥቖ ብቕጽዓት ዝእሰር፣ ከምቲ ንጥፍኣት ነብሱ ምዃኑ ከይፈለጠ ናብ መጻወድያ ዝሸብብ ዑፍ ኮይኑ ብኡ ብኡ ሰዓባ። እምበኣርሲ ደቀየ ስምዑኒ፣ ናብ ዘረባ ኣፈይ ከኣ ኣቕልቡ። ንሳ ንብዙሓት ወጊኣ ኣውዲቓቶም፣ ዝቐተለቶም ከኣ መሊኦም እዮም። ቤታ ናብ ውሻጠ ሞት ዜውርድ መገዲ ሲኦል እዩ እሞ፣ ንልብኻ ናብ ጎደናኣ ኣቢልካ ኣይተዘንብሎ፣ ብመገዳ ኣይትስሓት።